ሊዮኔል ሜሲ ኣብ ተርሚናል ኤርፖርት ባርሴሎና መስወላ ድብኡ ኮይኑ ጠጠው ኢሉ ማዕዱ ነበረ ኣዲኡ ከአውሮፕላኑ ወረደት ግን ኣይካለን ጎዩ ንደው ሓቆፋ ኣጥፊቀውን ሰዓማ ሴልያ ባቋውላ ወዳ ምሕር ሕጉስ በለት ዓይንቲ ሜሲ ንውዓት ቁቃጽራ ጻታይ ጽንሓን ብስሩውን ድሕርሞት እንሕግኡ ነባዓይ ኮይኑ አቦ ሜሲ ሆርጌ መጽዩ ምስተጸምበሮም ግን ሴልያውን ኣይካለትን ኣሰሮዳ ተኸቲላ ነብዐት ናፍቕ ዝበርታ ስድራ ተራኺባ ተናብዐት ሊዮን ወላደቡን ድሕሪ ሓደ ወርሕ መፍልላዩ ምስተ ስድራ ዝተራኸቡ ኣሕዋት ሜሲ ማቲያስን ሮድሪጎን ዝናፍቑ ሓዎም ምስራዩ ኣብ ዝባኑ ተሓዚሎም ሓጎሶም ገለጹ ሰለስተ ተጋድልቲ ዳግማይ ተራኺቦም በለ ማቲያስ ዓዊሉና ጨደረም ናፍቃው ሰላምታ ሰብቀዐ ኣዶ ሜሲ ሴልያ ብሱሩኸ ኣፈሪሞም ወዶ በለት ኩነት ወዳ ንምስማዕታ አንጥያ ጽንሒ ከመይ ኩነን ሴልያ በለ ትዛረቦ ዝጨነቆ ሆርጌ በምላሽ በዓል ቤታ ዝጓሃየት ሴልያ ድማ እንታይ ማለት ኻዩ ጽንሒ በለት ምላሽና ተጸበየት ኣብ ቀረባዋን ክፍርም እዩ ዝብል ምላሽ ድማ ሃባ ናብታ ናብ ሆቴል ክትወስዶም ዝመጸት ታክሲ እናኣተወም ሴልያ በዓል ቤታ ሆርጌ ዓቕሙ ዝኻኣሎ ኩሉ ከም ዝገብር ንጻትውን ኣይትጠራጠርን ስድራ ሙሉእ ብዙሕ ዝደኸመሉ ጉዳይ ከይኳለፍ ምጥርጣራ ግን ኣይተረፈን እንተምንታይሲ ኣብ ኒው ኦልድ ቦይስን ሪቨር ፕሌትን ዘጋጠሙ ነገር ድቀስ ስለዝኸላም ሆርጌ ስድሩን ሒዘምዎ ዝመጹ ሳናጡን ናብቲ ታክሲ ምስእተወም ብምሕር ናፍቕ በዓልቲ ቤቱ ሓቆፋ ናብ እዝና ጽግዕ ኢሉ ድማ ትሕት ብዝበለ ድምፂ ኣጆኺ ውዕሊ ከም ዝፍርም ሬክሳች ነጊርኒ እዩ ብምባል ንኣሚኑ ከረጋጋዕ ፈተነም ነዊሕ ሰዓት ብዝወስድ ጉዕዞ ዝደኸመት ኣዶ ሜሲ እውን ስድራ ዳግማይ ብምርኻቡ ሕጉስቲ ገበራ መዓልቲ ካሊ መዓልቲ እናወለደም ሴልያ ደቃ ሒዛ ካብ ትመጽእ ክልተ ዋርሕ እኳ ተሓለፈ ጉዳይ ኮንትራት ክንደዚ ምጉታቱ ተስፋ ክትቆርጽ ገበራ ክልተ ወርሒ በለት በቲ መስኮት ንከተማ ባርሴሎና እናማዕደወት ጉዳይ ዝጋንታ ልክዕ ከም ኒው ኦልድ ቦይስን ሪቨር ፕሌትን ይዝመስለኒ ዘሎ ሊዮ መርፊ እልዮ እዩ ገንዘብና ድማ እናተወደ እዩ ናብዛ ዓዲ ካብ መጽእ እንትርፊ ኣብዛ ጽባው ገዛ ተኣሲርካ ምውዓል እንታይ ረኺብና ሕዚ ግን በቃ ናብ ዓድና ንመለስ በለት ምሕር ኣምሪራ እዚ ኩሉ እንትገብር ሮድሪጎን ማቲያስን ቴሌቪዥን ሪኤለው ሜሲ ግን ኣብ ማዕጾ ተጸጊዑ ወረ የጸናጽን ይዘሎም መረረት በዓልቲ ቤቱ ዝተረድኦ ሆርጌ ድማ እሺ በቃ ሕዚ ንሬክሳች ክድውልሉ እየ ኢሉ ብታህዋኽ ተላዒሉ ካብቲ ገዛ መሰስ ኢሉ ወፀ መእከብ ኣዳራሽ ጋንታ ባርሴሎና ግርምኡ ፍሉ እዩ ኣዝዩ ንዓይኒ ዘስሕብ ዕድመ ጸገብ ሰፊሕ ዘደቓሎም ሓደ ወገን ናይቲ ክፍሊ ድማ ብምስትያት ዝተሰርሐ ስለ ዝኾነ ሜዳ ካምፕኑ ጎሊሁ ይዝረአ ካርለስ ሬክሳች ዘንጊዑ ስለ ዝመጸ ኣባላት ቦርድ ታጋንታ መልመልትን ኣሰልጥንትን ቀዲሞም ኣብቲ ምዕሩግ ክፍሊ ኸቢቦም ይዛተዩ ይጸንሑ ሜንጉዌላ ቦርድ ኣካባቢታ ጋንታ እዮም ብዛዕባ ዝውውር ሜሲ ድማ ብዙሕ ዘይበርህሎም ነገር ኣሎም ዓዊሎም እዚ ካብ ሮዛሪዮ ዝመጸ ወዲ 13 ዓመት ንምንታይ እዩ ክነፈርሞ ተሓቲትና ዘለና በሉ ሬክሳች ተቐበለ ቢሉ ምኽንያቱ ደኣ ብሉጻት ተጻወት ክነፈርም ሓላፍነት ስለ ዝሃብካና በሎ ንህር እናበለም ድሕሪ ዘረባ ኩሎም ቦርድ ኣባላት ብናሃሪ ዝተመልኦ ዘረባ ሬክሳች ተገረሙ ብሉጽ ዝኾነ ተጻዋቲ እንተዘይፈሪመ ናይ ስራሕ ታሪኸይ ከመይ ከም ዝኸውን ዘሎ ኣስተባሂልኻዮ ዲኻ እዚ ቆልዓ ካብቶም ዝረአናዮም ብሉጻት ጥራሕ ዘይኮነስ ንቐጻሊ እውን ጽቡቕ ኢንቨስትመንት እዩ ርግጸኛ እየ በለ ንከኣምንዎ ጻሕርዓር እናበለም መንጉዌላ ድማ ብዘረባ ናይቲ ነዊሕ እዋን ዓርኮም ሬክሳች ተገሪሞም ዓይኑ እናጠመቱ ፍሽኽ በሉ ነቲ መድረኽ ጋሻ ዝነበረ ወኪል ሊዮኔል ሜሲ ሆራሲዮ ጋጊዮሊ ብወገኑ
መቸስ ዝቆልዓ ፍሉይ ብቕዓት ከም ዘለዎ ፍልጥ እዩ ካብ ስፔን ወጻኢ ብቕዓት ዘለዎ ተጻዋቲ መልመል ብዝበልኩምን መሰረት እየ ኣምጽእ እዮም በለ ሬክሳች ብምሕላ ዕድሙ ኣዝዩ ንእሽተ እዩ እሞ ኸዓ ደቂቕ በሉ ካብቶም ኣባላት ቦርድ ሓደ ደድሕሪኡ እናሰዓቡ ድማ ብዙሓት ኣባላት ቦርድ ኣንጻር ሜሲ መደሩ በቲ ኩነታት ተስፋ ናብ ምቁራስ ገጹ ዝኸደ ወኪል ሜሲ ጋጊዮሊ ገጹ ሓምሊ መሰለ እሞ ፍሉይ ዝገብሮ ኮሱ እዩ ድማ በሎም ብሕርቃን ሬክሳች እቲ ኩነታት ንምርግጋዕ ኣነ ኣብ 12 ዓመተ እየኮ ባርሳ ኣትየ ክብሉ ተሰምዑ ድሕሪ እዛ ዘረባ ሰብ ዘየለ ክሳብ ዝመስል ጸጥታ ዓሰለ ዝተወሰኑ ኣባላት ቦርድ ባርሴሎና ሜሲ ክፍርም ፍጹም ኣይደለዩን እቶም ኣብዝሓ ግን ነቲ ቐጻሊ ኸኸም ኣብ ምፍራም ጽኑዕ ድሌት እዮም ዘረአዩ ሬክሳች ናትና ግደ ብሉጽ ተጻዋቲ ምምልማል እዩ ከምኡ ተዘኾይኑ ደኣ ጋስፐር ንምንታይ ናብ ኣርጀንቲና ልኢኽናዮ ብምባል ነቲ ዓሲሉ ዝነበረ ስቕታ ሰበሮም ጋስፐር እውን ሜሲ ንደልዩ ዓይነት ተጻዋቲ ኮዩ በሉ ኣብ ሜሲ ዘለዎም ጽኑዕ እምነት ከርእዩ እታ ጉዳይ ዘይጠዓመቶም ሬክሳች ካብ መንበሮም ብምትንሳእ ወዲ 18 ዓመት ኣምጹለይ ኢለዮም ሓደ ወዲ 13 ዓመት ቆልዓ ምስ ኣምጹለይ ኣነ እውን ከማኹም ተቖጢዐ እየ ነይረ ድሕሪኡ ግን ክጻወት ምስ ረኽቦ ኣዝየ ተደኒቐ ብሓቂ ብሉጽ እዩ እመኑኒ እንተፈሪምናዮ ክጠቕመና እዩ በሉ ብኣግራሞት ርእሶም እናነቕነቑ ጆሴ ማርያ ሚንጉዌላ ድሕር ብዙሕ ምሕሳብ ቻርሊ ትኽክል ክትኸውን ትኽእል ኢኻ ግን ሪስኩ ግዙፍ እዩ ብምባል እቲ ሓሳብ ናይ ምቕባል ኩነታት ተርእዩ ሬክሳች ጻት ከይጸንሑ እወ ሪስክ ዳ ኣለዎ እንድዩ ግን ስድሩ ብዙሕ ዝደኸሙሉ ቆልዓ እዩ ሓለቓ በቃ ኮንትራት ከቕርበሉ ፍቓድ ይሃውኒ በሉ ልመና ብዝመስል መንገዲ ድሕርዚ እቲ ቦርድ ሓሳብ ሬክሳች ናብ ምቕባል ገጹ ኸደ ሞንጌላ እውን ነቲ ለበዋ ብኣውንታ ተቐበሎ ፍሽኽ ድማ በለ ሬክሳች ብተሓጓስ ዝሕዞን ዝጭብጦን ሰኣነ ካብ መንበሩ ተንሲኡ ድማ ሓለቓ ምስ ኽብሮት ክኸይድ ግዜ ይብለይን ኢሉ ተጻዲፉ ካብቲ ምዕሩግ ኣዳራሽ መሰስ በለ ቀደም እውን እንትርፊ ነቲ ቦርድ ምእማን ካሊእ ዕማም ዘይነበሮ ሬክሳች ሓሳቡ ብመስማሩ ኣመና ተሓጒሱ ኣብ ትሕቲ እቲ ህንፃ ናብ ዘላ ናይ መንደቕ ቴሌፎን ኣምሪሑ ለዓትታ ቴሌፎን ኣትዒቱ ናብ ኣቦ ሜሲ ሆርጌ ምድዋል ጀመረ ሄሎ ሆርጌ ኣብታ ገዛ ብቕልጡፍን ምሳሕ ንራኸብ ሜሲ እውን ተማልኦ እዩ ኢሉ ምላሽ እውን ከይሰምዐ ጥርቂ መበላ እቲ ሰሙን በዓል ልደት ዝተቓረበሉ እዩ ዝነበረ እቲ ብስራት ድማ ንስድራ ሜሲ ዓብዪ ናይ በዓል ውህብቶ ሬክሳች ኣብቲ እንግዶት ምሳሕ ብስራቱ ክነግሮም ኣመና ተሃወኸ ኣቦን ወድን ድማ ኣብ ሓደ ጸግዕቲ ቤት ምግቢ ኮይኖም ይጽበዩ ሬክሳች ነታ ቤት ምግቢ ጋሻ ኣይኮነን ፍሉይ ዓሚል እታ ገዛ ስለ ዝኾነ ዳርጋ ዘይፈልጦ ተመጋቢ የለን እቶም መሳሰይቲ እሞ ናይ ቀረባ መቕረቡ እዮም ንመላእ ዓሚል ድሙቕ ሰላምታ ከይሃበ ዝኣተወላ መዓልቲ የላን ኣቦን ወድን ጽማቕ መሳሊ ምስ ቁራሽ ብሽኩቲ ሒዞም ነቲ እንተስ መርድእ ወይ ብስራት ዘይፈልጡ ዓብዪ ዜና ንምስማዕ ኣብ ምጽባይ ኣለዉ ናይ ባርሴሎና ቴክኒካል ዳይሬክተር ዝኾነ ሬክሳች ሜሲ ንምርካብ ኣዝዩ ተሃዊኹ እዩ ዘሎም ካብቲ ዓብዪ መእከብ ኣዳራሽ እናሃለለ ዝመጸሉ ምኽንያት ድማ እሱ እዩ ሬክሳች ዘይኣመሉ ሰላምታ ከይሃበ ናብታ ቤት ምግቢ ኣትዩ መንበሩ ስሒቡ ከፈለ ሆርጌ ብፍሉይ ትኹረት ሊዮ ሜሲ ድማ ብሃንቀውታ ጉዳይ ታቖጸሮ ክፈልጡ ተሃንጠው ሆርጌ ሰላምታ እኮ ከይሃበ ክቕልጥፍ ኢሉ እታ ኮንትራት ሒዝኻዮ ዶ መጺኻ በለ እታ ቁርፂ መልሲ ክሰምዕ ተሃንጥዩ ኣይሓስኽዋን ስማዕ ሆርጌ እዚ እኮ ዓብዪ ክለብ እዩ ኮንትራት ክነዳሉ ግዜ የለና እዩ ብጸደፍደፍ ንሰርሖ ስራሕ የለን ክትፈልጦ ዘለካ ግን ከፈርሞ ፍቓድ ተዋሂብኒ እየ መጽየ ዘለኹ በለ እግሩ ከይኣተወ ብዝቐረበሉ ሕቶ ተገሪሙ ብናብራ ባርሴሎናን ብዘረባ በዓልቲ ቤቱን ርእሱ ዝዞሮ ሆርጌ ይከኣለን ኣመና ሓሪቑ እንታይ ማለትኻ እዩ እዚ ኩሉ ምጽባይ ንምንታይ ብዙሓት ወጻእታት ኣለውና
ንዓኹም ብምጽባይ ገንዘብና ወዲና ካብ ኣርጀንቲና ናብ ዚንት ንመጽእ ዝበጽሕና ክሳራታት ዝተረዳእኹምዎ ይመስለንን ኣፈርሞ ወይ ድማ ዓድና ክንኸይድ ኣኸለ በለም ሕርቃኑ ጠርዝ በጺሑ ሕንቕ እናበሎም ሆርጌ ዝተሰምዖ ዘበለ ኩሉ ተዛረበ ሬክሳች ግን ጭንቀት ሆርጌ ስለ ዝተረድኦ ብዛዕባ ኣቦ ሜሲ ኣይኮረየን ሬክሳች ሆርጌ ብእትብሎ ዘለኻ ኩሉ ይስማማዕ ንልዮ ጽቡቕ ብምሕሳብ ከም ዝኾነ ድማ ይርድአኒ እዩ ድሕሪ ምባል ጅቡኡ ናብ ምፍታሽ ኣተወ ብርዒ ውፅኡ ዝጽሕፈሉ ወረቐት ንምንዳይ ሓደ ሻብ ይቅርታ ብምባል ናይ ቤት ምግቢ መሳሰይቲ ተድሓየ ኣቦን ወድን ድማ እዚ ሰብኣይ እንታይ ሓሲቡ ብምባል ብኣግራሞት ይዕዘብዎ ነበሩ ዝሰምዖ መሳሰይ ምስኣነ ተላዒሉ ሶፍቲ ሒዙ መጸ እቲ ንመናጽሂ ኣእዳው ተባሂሉ ዝተዳለዎ ብልምዲ ሶፍት እንብሎም ልክዕ ከም ወረቐት ገይሩ ኣብ መዓራሩ ይቕመጦም ኣብ ልዕሊኡ መጽሓፍ ድማ ጀመረ ከይሓነኸ በቲ እነቕርበልኩም ውዕሊ ሕጉሳት ከም ትኾኑ በዓል ሙሉእ ተስፋ እየ ናይ ልዮ ወጻእታት ሕክምና ክንሽፍን ኢና ምሳና ድማ ኣብ ላሜስያ ክነብር እዩ ንዓኻ እውን ስራሕ ክንእትወካ ኢና ቅድሚ ዝኹሉ ግን ካብ ኣርጀንቲና ጉዕዞኻ ጠቕሊልኻ ክትመጽእ ኣለካ ኣብ ከባቢ ላሪዳ ኣዝማ ስለ ዘለውኻ እውን ኣይትጽገምን በለ ሬክሳች ዝርዝር እቲ ውዕሊ እናገለጸ ሆርጌ ብዝረኣዮ ነገር ተገረመ ከኣምን እውን ኣይከኣለን እሞ እቲ ውዕልስ ኣብ ሶፍት ኢሉ ብኣግርሞት ሓተቶም ልዮ ዋላ እኳ እትኹነት ብልክዕ ይረድእዮ ካብ አንደበተ ኣቦ ዝሰምዖ ነገር ኣስሕቖም ሬክሳች እውን ብተመሳሳሊ ሰሓቐ ወትሩ ወረቐት ሒዘየ ዝዘውር ነይረ ሎሚ ግን ኣዝየ ስለ ዝተህወኩ ረሲዕዮ ብምባል ብገዛ ተግባሩ ተገረመ ጽሒፉ ምስ ወድአ ድማ ሆርጌ ንክሪኦ ኣቐበሎ ሆርጌ ተቐበለ ኣቢሉ ሕድሕድ ዓንቀጽ ብትኹረት አንበቦም ሕጉስ ምዃኑ ድማ ገለጸ ወዱ እናረአየ ሓጐሱ ብፍሽኽታ ገለጸ መሊሱ እውን ንሬክሳች እናረአየ እውን ዳግማይ ፍሽኽ በለ ከምዚ ዓለ እዚኣ ሕጉስ ኮይኑ ይፈልጥን ኣቦን ወድን ብዘይገመትውን ብዘይሓሰብውን መንገዲ ናይ ኩሉ ግዜ ሕልሞም ኣብታ ሶፍቲ ጋህዲ ኾነ ተስማሚዕና በቲ ዝቐረበ ውዕሊ ሕጉሳት ኢና ቻርሊ ሬክሳች ድማ በለ እታ ሶፍቲ ናብ በዓል ዋናኣ እናረከበ ልዮ ናይ ምፍራም ዕድል ረኺቦም ዘይተጠቐሙሉ ክለባት ብዙሓት እዮም ብንኡሱ እኳ ኒውዌልስ ኦልድ ቦይስን ሪቨር ፕሌትን ምጥቃስ ይከኣል እዚ ዘጠዓስ ታሪኽ ኣብ ባርሴሎና ከይድገም ግን እቲ ጅግና ቴክኒካል ዳይሬክተር ቻርሊ ሬክሳች ተቓሊሱ ኣሳኺዕዎ ድማ ሬክሳች እንግዶት ምሳሕ ምስ ዛዘመ ኣብ ሓፂር እዋን ሕጋዊ ውዕሊ ከም ዘዳሉ ቃል ብምእታው ኣቦን ወድን ተሰናቢቱ ሓሳብ ልቦስ ሚሩ ከመመጻጽኡ ብታህዋኽ ካብቲ ቤት ምግቢ ቕልጥፍ ኢሉ ወጸ ናብ ዋና ቤት ጽሕፈት ጋንታ ባርሴሎና ምስ በጽሐ ድማ እግሩ ከይኣተወ ፕሬዚደንት ሆዜ ማርያም ሚጉዌላ ሰሓቐ ሶፍቲ ብምባል ከርትም ኢሉ ሰሓቐ ምስ ቐጸለ ድማ ጸሓፊቱ ሶፍቲ ተቐብለኒ ዝተባሃለት መሲልዋ ኣምጽእ ኣለኹ ሲኞር ሚጉዌላ ምስ በለት ተግባርታ ጸሓፊት ኣብ ልዕሊ ሰሓቕ ወሲኹሉ ኣብቲ ክፍሊ ምስ ዝነበረ ወኪል ሜሲ ጋጊልዮ ብሓባር ክሳብ ዝነብዑ ክርትም ኢሎም ሰሓቑ ሬክሳች እውን መስሓቕ ተግባርታ ጸሓፊት ጸኒሑ ተረዲእዎ ግዲ ክርትም ኢሉ ሰሓቐ ናይ ሰለስቲኦም ውኻዕኻዕን ሰሓቕን ድማ ኣብቲ ገፊሕ መእከብ ኣዳራሽ ኣጋውሐ